ሃገራዊት ጋንታ ቅድድም ብሽክለታ ኤርትራ እትሳተፎ ዘላ ቱር ኣሙሳ ቦንጎ ናይ ጋቦን ትማሊ ተጀሚሩ ኣሎ። 150 ኪሎ ሜትር ኣብ ዝሸፈነ ናይ መኽፈቲ መድረኽ ስጳኛዊ ሚካኤል ኣሪስቲ ክዕወተሉ እንከሎ፣ ካብ ክለብ ዳይሬክት ኤነርጂ ፈረንሳዊ ቶኒ ሁለር ስዒብዎ። ኤርትራዊ ተቐዳዳማይ ጀርመናዊት ክለብ ባይክ ኤድ ሜሮን ተሸመ ሓምሻይ ተርታ ክሕዝ እንከሎ፣ ካብ ሃገራዊት ጋንታ ሜሮን ኣብርሃም ድማ ሻድሻይ ተርታ ሒዞም። ምስ ጃፓናዊት ክለብ ኢንተር ፕሮ ሳይክሊን ኣካዳሚ ተሰሊፉ ዘሎ ተስፎም ዑቕባማርያም መበል 18 ተርታ፣ ኩሎም ብተመሳሳሊ ሰዓት ምስ ዕዉት መድረኽ ሕንጻጽ ረጊጾም። ኤልያስ ኣፈወርቂ ኣብዛ መድረኽ ኣብ ናይ ዓቐብ ውድድር 10 ነጥቢ ብምውህላል ጻዕዳ ቀያሕ ነጠብጣብ ማልያ ለቢሱ ኣብ ካልኣይ መድረኽ ክጓዓዝ እዩ። ኤልያስ ነቲ ካልኣይ ኮይኑ ዝስዕቦ ዘሎ ሞሮካዊ ሳላሕ ሙራውኒ ብ2 ነጥቢ በሊጹ እዩ መሪሕነት ሒዙ። እዚ ናይ 2.1 ደረጃ ዘለዎ ዝዓበየ ኣፍሪቃዊ ውድድር ዙር ጋቦን ኣሚሳ ቦንጎ ሎሚ ዓመት እውን ስሙያት ጋንታትን ተጻወትን ሒዙ ንሸውዓተ መድረኻት ክጓዓዝ እዩ። ሃገራዊት ጋንታ ኤርትራ ንተቐዳደምቲ ሜሮን ኣብርሃም፣ ዝመንፈስ ሰለሙን፣ ሙሴ ሳይሞን፣ ዮናታን ሃይሉ፣ ዓወት ሃብቶምን ኤልያስ ኣፈወርቅን ሒዛ ናብዚ ውድድር ምእታዋ ዝፍለጥ ኮይኑ፣ ካልኦት ኤርትራውያን ተቐዳደምቲ ሜሮን ተሸመ ምስ ባይክ ኤድ፣ ተስፎም ዑቕባማርያም ድማ ምስ ጃፓናዊት ክለብ ኢንተር ፕሮ ተሰሊፎም ምህላዎም ዝፍለጥ እዩ። ብዘይካዚ ቱር ኣሚሳ ቦንጎ ናይ ጋቦን ሎሚ ሰሉስ 28 ለካቲት ብናይ ካልኣይ ዙርያ ውድድር ቀጺሉ ኣብ ዝወዓለሉ ኣባል ሃገራዊት ጋንታ ቅድድም ብሽክለታ ኤርትራ ሜሮን ኣማኑኤል ናይ ሻምናይ ደረጃ ሒዙ ንውድድሩ ኣብ መፈጸምታ ኣብጺሕዎ። ደቂ ጋንቱ ዝኾኑ ከም ዘመንፈስ ሰለሙን ናይ 12፣ ዮናታን ሃይሉ ናይ 18፣ ኤልያስ ኣፈወርቂ ናይ 20፣ ዓወት ሃብቶም ድማ ናይ መበል 25 ደረጃታት ክሕዝሉ እንከለዉ፣ ንክለቡ ኢንተር ፕሮ ሳይክልን ኣካዳሚ ወኪሉ ዝሳተፍ ዘሎ ኤርትራዊ ተስፎም ዑቕባማርያም ድማ ናይ ታሽዓይ ተርታ ሒዙ ኣትዩ። ኣብዚ ናይ ሎሚ ካብ ሌኮኒ ናብ ፍራንስቪል ክብን ለጠቕን ዝበዝሖ ውድድር ተቐዳደምቲ 98 ኪሎ ሜትር እዮም ሸፊኖም። ኣብ ፈለማ ውድድር ኣትሒዞም ተቐዳደምቲ ድማ ኣብ ሰዓት 42.140 ኪሎ ሜትር እናተጓዓዙ ኣብ መፈጸምታ ኣብጺሖሞም። ነቲ ሓያል ዝነበረ ቀጸልታ ውድድር ዝተዛዘመ ናይ ሎሚ ካልኣይ መድረኽ ናይ ክለብ ዳይሬክት ኤነርጂ ፈረንሳዊ ቶኒ ሃሬል ብ2 ሰዓትን 19 ደቂቕን 32 ካልኢትን ቀዳማይ ኮይኑ ክዕወተሉ እንከሎ፣ ስጳኛዊ ሚኬል ኣሪስቲን ዴንማርካዊ ክራግ ኣዝብጆርን ኣንደርሰን ድማ ናይ ሳልሳይ ቦታ ሒዙ። ኣባል ሃገራዊት ጋንታ ኤርትራ ዓወት ሃብቶም በዚ ናይ ትማልን ሎሚ ዘመዘገቦ ውጽኢት ናይ ዓቐብን መንእሰያትን ይቕልሶ ኣሎ። ሳልሳይ መድረኽ ኣሚሳ ቦንጎ ናይ ጋቦን ካብ ሙናና ናብ ኩላሙቱ 157 ኪሎ ሜትር ብዝሽፍን ውድድር ክቕጽል እዩ። ሎሚ ኣብ ዝተኻየደ ካልኣይ መድረኽ መበል 12 ውድድር ቅድድም ብሽክለታ ዙር ኣሚሳ ባንጎ ኣባላት ሃገራዊት ጋንታ ኤርትራ ሜሮን ኣብርሃምን ሻምናይ፣ ተስፎም ዑቕባማርያም ድማ ታሽዓይ ወጺኦም። ኣብዚ ብዓወት ፈረንሳዊ ቶኒ ሁለር ዝተዛዘመን 98 ኪሎ ሜትር ዝሸፈነን ካልኣይ መድረኽ ኣባላት ሃገራዊት ጋንታ ኤርትራ ዘመንፈስ ሰለሙን፣ ኤልያስ ኣፈወርቅን ዓወት ሃብቶምን ካብቲ ቀዳማይ ግዜ ከይከሰሩ ብቐደም ተኸተል መበል 12፣ 20ን 25 ኮይኖም ውድድሮም ዛዚሞም። ብዘይካዚ ሜሮን ኣብርሃም ማልያ ብሉጽ መንእሰይ ክወዲ እንከሎ፣ ዓወት ሃብቶም ድማ ማልያ ኣንበሳ ዓቐብ ካብ ወዲ ጋንቱ ኤልያስ ኣፈወርቂ ተረኪቡ ኣሎ። ኣብዚ ካብ 27 ለካቲት ክሳብ 5 መጋቢት ዝቕጽልን ናብ ሸውዓተ መድረኻት ኣስታት 1000 ኪሎ ሜትር ዝሽፍንን መበል 12 ዙር ትሮፒካል ኣሚሳ ባንጎ፣ ሃገራዊት ጋንታ ኤርትራ ንተቐዳደምቲ ሜሮን ኣብርሃም፣ ዓወት ሃብቶም፣ ዘመንፈስ ሰለሙን፣ ኤልያስ ኣፈወርቂ፣ ሳይሞን ሙሴን ዮናታን ሃይሉን እያ ትሳተፍ ዘላ። መበል 12 ዙር ላ ትሮፒካል ኣሚሳ ባንጎ ጽባሕ 157 ኪሎ ሜትር ዝሽፍን ሳልሳይ መድረኽ ከሰላስል እዩ። ብኻልእ ወገን ኤርትራዊ ተቐዳዳማይ ኣባል ክለብ ዲያሜንሽን ዳታ መኽሰብ ደበሳይ ሎሚ ኣብ ዝተኻየደ ሻብዓይ መድረኽ ዙር ላንካዊ ካብ ተቐዳማይ ዝወጸ ግዜ ከይከሰረ ሻድሻይ ወጺኡ። ኣብዚ 148.1 ኪሎ ሜትር ዝሸፈነ መድረኽ 55 ተቐዳደምቲ ብሓባር ስለ ዝኣተዉ ኣብ ግዜ ዝመጸ ለውጢ ብዙሕ ኣይኮነን። መኽሰብ በዚ ናይ ሎሚ ውጽኢትን ከመዝግቦ ዝቐነየ ዓወታትን ተሓጊዙ ኣብ ሓፈሻዊ ናይ ግዜ ውድድር ኣብ ሻድሻይ መድረኽ ንዝሓዞ ራብዓይ ደረጃ ክዕቅብ እንከሎ፣ ኣብ ናይ ዓቐብ ውድድር ድማ ካልኣይ ኮይኑ ኣብ ናይ ጽባሕ ዛዛሚ መድረኽ ክኣቱ እዩ። ብደረጃ ክለብ ከኣ ክለብ ደቡብ ኣፍሪቃዊት ዲያሜንሽን ዳታ ካልኣይ ተርታ ሒዛ ትቕጽል ኣላ። ሸሞንተ መድረኻት ዘለዎ ብዙር ላንካዊ ዝፍለጥ ኣብ ማሌዥያ ዝካየድ ቅድድም ብሽክለታ ጽባሕ ብዝካየድ ሻምናይ መድረኽ ክዛዘም እዩ። ብቕድሚ ትማሊ ኣብ ጃፓን ኣብ ዝተኻየደ ውድድር ቶኪዮ ማራቶን ኤርትራዊ ኣትለት ዮሃንስ ገብረገርግሽ ሻብዓይ ደረጃ ብምሓዙ መርበብ ሓበሬታ ያፍ ኣፍሊጡ። ኣብቲ ብዓለማዊ ማሕበር ኣትለቲክስ ናይ ወርቂ ደረጃ ዘለዎ ውድድር ዮሃንስ ብ2 ሰዓትን 8 ደቂቕን 14 ካልኢትን ኣብ መዛዘሚ ሕንጻጽ ብምብጽሑ እዩ ነቲ ደረጃ ክሕዝ ዝኸኣለ። ነቲ ውድድር ኬንያዊ ዊልሰን ኪፕሳንግ ብ2 ሰዓትን 3 ደቂቕን 58 ካልኢትን ቀዳማይ ኮይኑ ክዕወተሉ እንከሎ፣ ደቂ ዓዱ ዝኾኑ ኬፕ ኬተር፣ ቹምባ፣ ቺበት፣ ላጋትን ኬብዮግን ድማ ክሳብ ሻድሻይ ንዘሎ ደረጃ ብተኸታታሊ ሒዞሞ። ኣብቲ ልዑል ንፋስ ዝነበረ ውድድር ኪፕሳንግ ዘመዝገቦ ግዜ ዝበለጸ ናይ ማራቶን ግዜ ኣብ ጃፓን ዝተመዝገበ ብምዃኑ ድማ እቲ ካልእ ኣርእስቲ ናይቲ ውድድር ኮይኑ ቀሪቡ። ኣብ ውድድር ደቂ ኣንስትዮ እውን ኬንያዊት ሳራ ቺፕቺርቺር እያ ተዓዊታትሉ። ንሳ ነቲ ርሕቀት ብ2 ሰዓትን 19 ደቂቕን 47 ካልኢትን ብምዝዛማ ድማ ሓድሽ ክብረ ወሰን ኣብ ማራቶን ጃፓን ከተመዝግብ ክኢላ ኣላ። ናይ ክልተ ሓይሊ ፈረስ መዐቀኒ ዘለዎ ንሳልሳይ ግዜኡ ድማ ዝካየድ ዘሎ ዙር ኣቡዳቢ ሰንበት 27 ለካቲት ብናይ ራብዓይ መድረኽ ውድድር ተፈጺሙ። ኣርባዕተ መድረኻት ዝሓቖፈን ንሳልሳይ ግዜኡ ድማ ክካየድ ዝቐነየ ዙር ኣቡዳቢ ትማሊ ሰንበት 27 ለካቲት ተቐዳደምቲ ኣብ ያስ ማሪና ናይ 143 ኪሎ ሜተር ብዘካየድዎ ናይ ጽርግያ ውድድር ተዛዚሙ። ኣብ ናይ ብቕድሚ ትማሊ ናይ ፍጻመ መድረኽ ኩሎም ተቐዳደምቲ ክሳብ ፍጻመ ብሓባር እዮም ተጓዒዞም። ኣብ መወዳእታ ኣብ ዝተኻየደ ሓያል ቅጽበታዊ ውድድር ድማ ኣውስትራልያዊ ካሌብ ኢዋን ካብ ክለብ ኦሪካ ስኮት ክዕወት እንከሎ፣ ተቐዳዳማይ ዳይመንሽን ዳታ ማርክ ካቫንዲሽ ካልኣይ ተርታ ሒዙ ናይ መዛዘሚ ሕንጻጽ ድማ ረጊጹ። ጀርመናዊ ኣባል ክለብ ሎቶ ሶዳል ኣንድሬ ግሬፐል ሳልሳይ ብምዃን ኣብ ፖድዩም ደይቡ። ብሓፈሻ ናይ ኣርባዕተ መድረኻት ውጽኢት ፖርቱጋላዊ ሩይ ኮስታ ናይ ክለብ ኢማራትስ ተዓዋቲ ክኸውን እንከሎ፣ ኤርትራዊ ተቐዳማይ ዳይመንሽን ዳታ መርሃዊ ቅዱስ ድማ ካብ ዕዉት 2 ደቂቕን 38 ካልኢትን ድሒሩ መበል 43 ተርታ ሒዙ ውድድሩ ፈጺሙ። ብዘይካዚ መርሃዊ ካብ ዕዉት ናይ መንእሰያት ኣባል ክለብ ኩዊክ ስቴፕ ፍሎርስ ፈረንሳዊ ጁልያን ኣላፊሊፕን ብ1 ደቂቕን 45 ካልኢትን ግዜ ጥራይ ተበሊጹ ናይ ታሽዓይ ደረጃ ክሕዘሉ ክኢሉ ኣሎ። ወዲ ጋንትኡ እንግሊዛዊ ማርክ ካቫንዲሽ ድማ ናይ ነጥቢ ዕዉት ዙር ኣቡዳቢ 2017 ኮይኑ። እዚ ከምዚ ኢሉ እንከሎ፣ ኣብ ሃገረ ማሌዥያ ንመበል 22 ግዜኡ ዝእንገድ ዘሎ ዙር ላንካዊ ሎሚ ሰሉስ 28 ለካቲት ቀጺሉ ኣብ ዝነበረሉ፣ ኤርትራዊ ተቐዳማይ ክለብ ዳይመንሽን ዳታ መኽሰብ ደበሳይ ካብ ዕዉት ናይዚ መድረኽ ኢጣልያዊ ጃኮብ ማሬዝኮ ከይተፈለየ ንውድድሩ ሻድሻይ ደረጃ ብምሓዝ ዛዚሙ ኣሎ። ኣብዚ ናይ ሎሚ ካብ ሜላካ ናብ ሬምባዩ 148.1 ኪሎ ሜተር ዝሸፈነ ውድድር፣ ጃኮብ ማሬዝኮ ናይ ክለብ ትሬስቲና ብ3 ሰዓትን 23 ደቂቕን 45 ካልኢትን ኣብ መፈጸምታ ከብጽሖ እንከሎ፣ ኣሜሪካዊ ናይ ክለብ ዩናይትድ ሄልዝ ኬር ፕሮ ሳይክሊን ትራቪስ ምካቤን ኢጣልያዊ ኣንድሬ ፓሊኒ ናይ ክለብ ኣንድሮኒ ጊያኮቶሊ ሳይደርመክን ድማ ናይ ካልኣይን ሳልሳይን ቦታ ሒዞም ተኸቲሎም ኣትዮም። ኤርትራዊ መኽሰብ ደበሳይ ካብ መራሒ ናይ ሓፈሻዊ ግዜ ወዲ ጋንትኡ ደቡብ ኣፍሪቃዊ ሪያን ጊብሰን ብ33 ካልኢት ተበሊጹ ድማ ንዝነበሮ ናይ ራብዓይ ደረጃ ቦታ ዓቂቡ ኣሎ። ብዘይካዚ መኽሰብ ኣብ ናይ ዓቐብ ድማ ካብ ዴንማርካዊ ጆን ኤብሰን ብ7 ነጥቢ ጥራይ ተበሊጹ 25 ነጥቢ ኣዋህሊሉ ኣብ ካልኣይ ደረጃ ተቐሚጡ ኣሎ። ሻምናይን ናይ መወዳእታን መድረኽ ዙር ላንካዊ ካብ ሴት ዋንግሳ ናብ ቱራጃያ 121 ኪሎ ሜትር ዝሽፍን ክኸውን እዩ።